ሰላም ኩብራት ተኻታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ዝተዳለወ መደብ ከብለኩም ስዊፍት ዝብል ቃል ክዝርዝር ከሎ Society for Worldwide Interbank Financial Telecommunication ማለት እዩ። ስዊፍት ከመራኸቢ መስመር ናይ ባንክታትን ፋይናንስን ኮይኑ እዩ ዘገልግል። አገልግሎት ስዊፍት ልክዕ ገንዘብ ካብ ናብ ባንክ ከም ዝተሰጋገረ ንዝምልከቶም አካላት ብምልክት ትሕብሮም። ከምቲ ኣብ ሞባይልና ሓድሽ መልእኽቲ ወይ ሓድሽ ነገር ሃልዩ ብምልክት ወይ ኖቲፊኬሽን ገይራ ትሕብረና ማለት እዩ። እንተዘይ ኮይኑ ናብ ዓማዊል ቀረብ ኮነ ምሕደራ ሓሳባት አይፍጽምን። በዚ መሰረት ኣብ ዓለም ካብ ናብ ባንክታትን ናይ ፋይናንስ ትካላትን መልእኽቲ ኣብ ምምሕልላፍ እቲ ዝዓበየ ግደ ይጻወት። ኩለን ኣባላት ስዊፍት ብሓበሬቱ ተቀይደን አገልግሎተን የሳልጣ። ካብ ጀርመን ናብ ካናዳ በባንክ ገንዘብ ምስትሰድድ በቀጥታ እዩ። ካብ ናይ ጀርመን ባንክ ናብ ናይ ካናዳ ባንክ መልእኽቲ ብመገዲ ስዊፍት ዝሓልፍ። እዚ ትካል ብኣብ 15 ሃገራት ዝርከባ ብ239 ባንክታት ኣብ 3 ጉንበት 1973 ኣብ ብራስለስ ቤልጅየም ተመስሪቱ። ኣብዚ ግዜ ኣብ ልዕሊ 200 ሃገራትን ግዛኣታትን ዝርከብ ልዕሊ 11,000 ናይ ፋይናንስ ትካላት አገልግሎት ናይ ስዊፍት ረኽባ። ልዕሊ 1 ትሪልዮን ገንዘብ መዓልታዊ ካብ ናብ ይሰጋገር። ኣብ 1977 ስዊፍት ቴሌክስ ቴክኖሎጂ ክጥቀም ጀሚሩን ተኣማንነቱ ዓብዩን። እዚ ትካል በሃገራት ባጤራ G10 ይውነን። እዘን G10 ዝበሃላ ሃገራት አውስትራሊያ፣ ካናዳ፣ ጃፓን፣ ኒውዚላንድ፣ ኖርዌይ፣ ዓባይ ብሪጣንያ፣ ሽወደን፣ ስዊዘርላንድ፣ ሕብራት መንግስታት አሜሪካን ተጠቀምቲ ዩሮን ይውነን። ገለ ዓበይቲ ባንክታት ንናይ ዴንማርክ ገንዘብ ኣብ ግምት ኣእትየን G10 ሓደ ኢለን ኣፍልጦ ዝህቦ ኣለዋ። ስለዚ ስዊፍት ብናይዚአን ማእኸላይ ባንኪ እዩ ዝምእዘን። ገንዘብ ኣብ ምስግጋር ስዊፍት ዓብላልነቱ ንምርግጋጽ ምስ ማይክሮሶፍት ሽርክነት ፈጢሩ አገልግሎቱ በመገድ ማይክሮሶፍት አዙር ንኸሳልጦ። ስርዓተ ምስግጋር ገንዘብ ካብ ናብ ትካላት ፋይናንስ ትካልኩም ካብ ጀርመን ናብ ካናዳ ገንዘብ ክተሰጋግር ደልያ። እተን ክልተ ባንክ ካብ ናብ መተሓላለፊ ሕሳብ ትጥቀመለን ዘለኻ ከም ናይ ንግድ ባንክ ኮይነን ተጠቀምቲ አገልግሎት ናይ ስዊፍትየን ንበለን። ነፍስ ወከፍ ትካል ናይ ፋይናንስ አገልግሎት ናይ ስዊፍት ዘለዋ ስዊፍት አይዲ ኣለዋ። ካብ 8 ክሳብ 11 ቁጽርታት። እዚ ቁጽርታት እዚ IBAN ወይ ኢንተርናሽናል ባንክ አካውንት ናምበር ተባሂሉ ይጽዋዕ። እተን ቀዳሞት 4 ቁጽርታት ናይቲ ትካል ኮድየን። እዚ ማለት ሓደ ባንክ ኣብ ሓደ ሃገር ይኹን ኣብ ብዙሓት ሃገራት ጨንፈር ክህልዎ ይኽእል እዩ። እንተኾነ በተን ቀዳሞት 4 ቁጽሪ ብስዊፍት ከም መለለይኡ ይወሃቦ። እተን ዝሰዓባ 5-6 ናይታ ዝርከባላ ሃገር ኮድየን፣ 7-8 ናይቲ ዝርከቡሉ ከተማ ኮድየን። እተን ዝተረፋ 3 ቁጽርታት ንጨናፍር ናይተን ትካላት ፋይናንስ ዝወሃብ እዩ። እዚ ተደሚሩ 11 ቁጽርታት ይኸውን። እዚ ምስ መለለይ ሒሳብ ባንክ ናይቲ ተቐባሊ ተወሲኺ እዩ ናብታ ተቐባሊት ባንክ መልእኽቲ ዝስደድ። መልእኽቲ ስዊፍት ምስ ተፈጸመ ብቐጥታ ካብ ሒሳብኩም ይጎድል። ምናልባት ሓደ ካብ ክልቲኦም ትካላት አባላት ስዊፍት እንተዘይኮይኖም መንጎኛ ዝኾኖም ሳልሳይ አካል ይደልዩ። ሳልሳይ አካል ባንክ ምስ ክልቲኦም ርክብ ዘለዎ ናይ መሰጋገር ገንዘብ ብመንጹሩ ይኸብረካ። ምክንያቱ ሰለስቲየን ይውሓድ ብዛሕ ክረብሓ ስለ ዘለወን። ልዕሊ ሓንቲ መንጎኛ ባንክ ክድለ ዘኽእለሉ ኩነታት እውን ክፍጠር ይኽእል። ሓጎስ يقني الليل.
ኣታዊታት ስዊፍት ቁጽሪ 1 ትካላት ፋይናንስ ኣባላቱ ክኾና ከለዋ ናይ ኣባልነት ይኸፍላ እየን። ቁጽሪ 2 እዘን ትካላት ዓመታዊ ብመንጽር ዘሕለፍኦ ብዙሕ መልእኽቲ ናይ ኣገልግሎቱ ይኸፍላ። ቁጽሪ 3 ስዊፍት ካብቲ ዘሰጋግር ኣካል ንእሽቶ ጻማ ይረክብ እዩ። በዚ 3 መዳይ ስዊፍት ኣታዊታት ይረክብ። ንስዊፍት ስጋኣት ዝፈጥሩሉ ትካላት ኣለዉ ድዮም? ንስዊፍት ክተውድቆ ኣንጻር G10 ምቅላስ ምዃኑ ምዝካር ኣገዳሲ እዩ። ቃልስኻ ብቴክኖሎጂ ኮነ ቁጠባ። ነዚ ንምውድዳር ኣብ 2014 ማእኸላይ ባንክ ሩስያ ሲስተም ፎር ትራንስፈር ኦፍ ፋይናንሻል ሜሴጅ ወይ SPFS ዝብል ስርዓተ ምስጋር ባንክ ኣቑማ እያ። ኣብ 2011 ናይዚ SPFS ዝተባህለ ተጠቀምቱ ናብ 400 ዓብየን። ዝበዝሓ ናይ ሩስያ ባንክታትን ሕጋውያን ኣካላትን ክኾና ከለዋ እተን 23 ናይ ደገ ባንክታት እየን። ቻይና እውን ኣብ 2015 ናታ ስርዓተ ምስጋር ባንክ The Cross Border Interbank Payment System ወይ CIPS ዝብል ናይ ስርዓተ ፋይናንስ ኣቑማ እያ። ናይ CIPS ዓማዊል ኣብ 2019 ናብ ልዕሊ 3000 ብቐጥታን ብተዘዋዋርን ባንክታት ዓብዩ። እዘን ባንክታት ካብ 167 ሃገራትን ግዝኣታትን እየን። ብሎክቼን ዲጂታል ፔይመንት ኔትወርክ ኤንድ ፕሮቶኮል ዲጂታላዊ ኣከፋፍላ ብሎክቼን እውን ሓደ ካብ ስዊፍት ዘስግእዎ እዩ። እዚ ዲጂታላዊ ኣከፋፍላ ንስዊፍት የሰክፎ ድዩ ተባሂሉ ፕሮፌሰር ናይ ፋይናንስን ቁጠባን ኣሊስቴር ሚሊየን ተሓቲቱ ክምልስ ከሎ ኣይረኣየንን እዩ። ብዝያዳ ምስ ዕብየት ናይ ግሎባል ፔይመንት ኢኖቬሽን ወይ GPI ኣብ 2017 ኢሉ ነይሩ። ሓንቲ ካብ ኣካየድቲ ስራሕ ናይ ብሎክቼን ካሎሪን ማልኮሎም ዝሃቦቶ ሪኢቶ ብሎክቼን ኣብ ዝተናውሐ ምስ ዕብየት ተሞክሮን ቴክኖሎጂን ንስዊፍት ክትከኦ ይኽእል እዩ ትብል። ፕሮፌሰር ኣሊስቴር ሚሊየን እውን ኣብ ዝተናውሐ ዝብል ንሓሳባት ካሮሊን ማልኮሎም ይድግፎ እዩ። ሓጎስ ሩስያን ቤላሩስን ኣብ 2022 ተኣጊደን። ቅድሚ ሩስያ ምእጋዳ ልዕሊ 300 ባንክታት ሩስያ ኣባላት ስዊፍት ነይረን። እዚ ብዙሕ ቁጥሪ ኣብ ዓለም ካልአይቲ ድሕሪ ሕቡራት መንግስታት ኣሜሪካ ተገልጋሊት ናይ ስዊፍት ይገብራ። ፍርቂ ካብ ዝነበረ ካርድታት ባንክ ሩስያውያን ናይዘን ባንክታት እዩ። ውሑዳት ዘይኮነ ሃገራት እየን ካብ ኣገልግሎት ስዊፍት ተኣጊደን ዘለዋ። ካልኦት 4 ሃገራት ገንዘበን ናብ ዩሮ ንኸይሽረፍ ዝተኣገዳ ኣለዋ። እዚአን ካዛክስታን፣ ኩርጊስታን፣ ሰርቢያን፣ ኡዝቤክስታንን እየን። ብዘይካ ሰርቢያ እተን 3 ብዶብ ጎረባብቲ ዝኾና ሃገራት እየን። ካልኦት 2 ሃገራት ገንዘበን ናብ ዶላር ንኸይሽረፍ ተኣጊደን እውን ኣለዋ። ንሰን ጊኒ ቢሳውን ሰርቢያን እየን። እዘን ዝተኣገዳ ሃገራት ገንዘበን ኣብተን ናይተን 100 ኣባላት ስዊፍት ዝኾና ባንክታት ናብ ናይተን G10 ክሽረፍ ኮነ ካብ ናብ ክሰጋገረለን ኣይክእልን። ከም ኣማራጺ CIPS ናይ ቻይናን SPFS ናይ ሩስያን ክጥቀማ ይኽእላ እየን። ዓቕሚ ናይ ቴክኖሎጂ እንተለወን ብሎክቼን ክጥቀማ እውን ይኽእላ እየን። በንጻሩ ብስዊፍት ተኣጊደን ብሎክቼን ክጥቀማ ዓቕሚ ከለወን ኣብ ሃገረን ተጠቃምነት ንክህልዎ ዝኣገዶ ወይ ዘይሕጋዊ ዝገበርኦ ከም በዓል ኢራን እውን ኣለዋ። ሰላም ክቡራት ተኸታተልቲ ቀመም ሚድያ፣
نايلو متصانحوتنا أبزي تزازيمولو كالسبب زمت مدبنا نراخب سلام وسناينا تمنوه فانوكم حوكم أبرها لي حوغوش